ኣፍልጦን ንቕሓትን ሕብረተሰብ ኣብ ሕጊ ብምዕባይ ዝምድና ህዝብን ፖሊስን ንምድንፋዕ ከምኡውን እዋናዊ ሓበሬታ ብቕልጡፍ ኣብ ምትሕልላፍ ጻዕሪ ማዕከናት ዜና ዝያዳ ክሕይል ከም ዘድሊ ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ብ9 ጥሪ ንኣባላት ሚኒስትሪ ዜና ኣብ ዘካየዶ ሰሚናር ገሊጹ። ኮሎኔል መሓሪ ዝሃቦ ሰሚናር ተርእዮ ገበናት ብደረጃ ሃገር ኣብዚ ዓመተ 2013 ከም ዝነከየ፣ እንተኾነ ግን ሓደጋታት ትራፊክ ካብ ግዜ ናብ ግዜ ኣሰካፊ እናኾነ ይመጽእ ከም ዘሎ ብምሕባር፣ ነዞም ኣብ ምዕባለ ሃገር ኣሉታዊ ሳዕቤን ዘለዎም ጉዳያት ኣብ ምክልኻልን ምውጋድን ኣባላት ሚኒስትሪ ዜና ጻዕርታቶም ከሐይሉ ኣዘኻኺሩ። ዕላማ ፖሊስ ገበንን ሓደጋታትን ንኸይፍጸሙ ምክልኻል፣ ትግባረ ሕጊ ምርግጋጽ፣ ብሓፈሻ ድማ ሰላምን ጸጥታን ሕብረተሰብ ምውሓስ ምዃኑ ዝጠቐሰ ኮሎኔል መሓሪ፣ ረብሓታት ህዝቢ ንዝተተንከፉ ገበናት ቀዳምነት ከም ዝወሃቦምን ብዕቱብ ከም ዝከታተሎምን ብምሕባር፣ ኣብዚ መዳይ እዚ ንምትሕብባር ህዝቢ ልዑል ኣቓልቦ ሂቡ ከም ዝሰርሓሉ ኣረዲኡ። ራእይ ፖሊስ ኤርትራ ሰላም፣ ርግኣትን ልዕልና ሕግን ዝሰፈኖ ሕብረተሰብ ምህናጽ እዩ ዝበለ ኣዛዚ ፖሊስ ኤርትራ፣ ዓበይቲ ገበናት ብምቅላዕ ንጻዕቂ ስራሕ ፖሊስ ዘቃልል ዘሎ ዛጊት ዘይተበከለ ክብርታት ሕብረተሰብና ከም ዝኾነ ብምግላጽ፣ ባህርያት እንታይ ገደሰኒ ክውገን፣ ኣራምን ዓገብ በሃልን ልምድታት ክኹስኮስን ክዕቀብን ተላብዩ። ኣዛዚ ፖሊስ ኤርትራ ኮሎኔል መሓሪ ጸጋይ ኣብ መወዳእታ ዝምድና ፖሊስን ኣባላት ዜናን ንምዕባይ ብኣተኩሮ ክስርሓሉ ምዃኑ ብምግላጽ፣ ጸጥታ ህዝቢ ኣብ ሓደጋ ዘውድቕ ተርእዮታት ንቤላ ቤሎውን ንምክልኻል ህዝቢ ብልዑል ንቕሓት ምትሕብባሩ ከዛይድ ጸዊዑ። ተሳተፍቲ ሰሚናር ብግደኦም፣ ብቕዓት ኣባላት ፖሊስ ኣብ ኣድማዕነት ዝዋፈሩ ስራሕ ወሳኒ ስለ ዝኾነ ንምድርዑ ዝካየድ መደባት ክድንፍዕ፣ ፖሊስ እዋናዊ ሓበሬታ ናብ ህዝቢ ንምትሕልላፍ ምስ ማዕከናት ዜና ጥቡቕ ዝምድና ክህልዎ ዝብሉን ካልኦትን ርእይቶታትን ለበዋታትን ኣቕሪቦም።